ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎሚ እውን ከምቲ ልሙድ ብሓድሽን ኣነጋገርትን ቪድዮታት መፂኤልኩም ኣለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። ዕርቂ እንተዘይፈጢርካ በዝኹን በዝኹን ዓረር ባዕላ ክትመፀካ እያ። ልዕሊ 20 ኣሕዋት ኣለውኒ። ዝዛወር ዘረባ ዝረኣኽዎ ኣለዉ፣ ተወጊዙ ገለ ዝብል። መን ክጉዘኒ? ደጊም ኩሉ ሓሊፉ ጽወይና ቀሪቡ መዓልቲ። ዋ፣ ፍትሑ ዲኻ? ንዓባ ፍቱሕ ካብቲ ኩሉ Nigeria peoples are don't enter politics inside of Eritrea. I am Afwerki Girmay. እዚ ምድላው እዞም ቪድዮታት ተተመቸሙኹም ላይክ፣ ሼር፣ ሳብስክራይብ ምግባር ከይትርስዑ። ናይ መጀመርያ ምድላውና ጋዜጠኛ ኣንገሶም ጉዳይ ኢና ክንጅምር። ሰናይ ምክትታል። ብዙሓት ኣሕዋት ኣለውኒ። ዕድለኛ እየ ማለት፣ ልዕሊ 20 ኣሕዋት ኣለውኒ። ምስቶም ቤተሰብ ሰሚዕኹሞ ዲኹም? ጋዜጠኛ ኣንገሶም ልዕሊ 20 ኣሕዋት እዮም ዘለውኒ እዩ ዝብለና ዘሎ። እዚ ከመይ ዓይነት ትዕድልቲ እዩ? እስኪ ንርኣዮ እሞ ንስማዓዮ። ደቅኒ ልዕሊ 25 ገለ ክንኮን ኢና። ሓደ ሓደ ሻዕ ንምቑፃር እውን ንችግር ኢና ብደንቢ ገይርና። እዋ፣ ብደንቢ ኢኹም ክትሽገሩ እምበር እንታይ። ዋው፣ እስኪ ንወዳዮ። እዋ፣ ማለት፣ እንደውም ምስ ሓደ ሓዲኦም ከዚ ከዚ ኢና ብደንቢ ንፋለጥ ኣለና። ማለት ፋዘር ኣብ ብዙሕ ቦታ ስለ ዝወለዶም ከይተፋለጥና ኣጋጣሚ ዕድላት የረኸብና። ሕዚ ግን ኣብ መርዓ፣ ኣብ ሓዘን ገለ ንራኸብ ኢና እና፣ በቃ 20 ገለ ኣሕዋት ለለዎ ኣንገሶም። ኧረ በስመ ኣብ፣ ኧረ በስመ ኣብ። ኣንገሶም ሓውና ተዓዲልካ ኢኻ ብእውነት፣ ብእውነት። ልዕሊ 20 ዝኣኽሉ ኣሕዋት ተሃልዮምኹም ቤተሰብ፣ ዋ፣ እዚማ ትዕድልቲ እዩ እምበር። ካብኡ ግን ቀልጢፍካ ኣይትፋለጥን። ሕዚ እዩ ዝፋለጦም ዘሎ ኣንገሶም እውን ከም ትሰምዕዎ ዘለኹም። ምኽንያቱ ኣብ ዝተፈላለዩ ቦታታት እዮም ዘለዉ እዩ ዝብለና ዘሎ። እስኪ ሕዚ ኸዓ ጉዳይ ሰሚናር ብርጌድ ንሓመዱ ኣብ ኣዲስ ኣበባ ሎማዓንቲ ክካየድ ሓሲቦም ኣለዉ። እዚ ናይ ዝሓለፈ ተሰሪዙ ዝነበረ ማለት እዩ። ኣብዚ ስክሪን ከም ትርእይዎ ዘለኹም ማለት እዩ። እቲ ተሰጋጊሩ ዝቐነየ ዋዕላ ሰማያዊ ማዕበል ብርጌድ ንሓመዱ ኣዲስ ኣበባ ተሪፉ ዝነበረ ምድላዋት ተጻፊፉ ጽባሕ ክካየድ ተወሲኑ ኣሎ ይብለና ኣሎ። እሺ፣ ሕዚ ኸዓ ቤተሰብ ኣብ ኮንሰርት ተደጋጋሚ ዝኾነ ነገር ንርኢ ኣለና። እንታይ እዩ? ሓቢርና ንርኣዮ እስኪ። ዋ። ኣንቱም ኣሕዋት፣ እንታይ እዩ ዝፍጠር ኣሎ እዛ ዓዲ እዚኣ? እዛ ዓዲ እዚኣስ እንታይ እዩ እኒኦ እዚ ነገር? ይጨንቀና ኣሎ እኮ። እስኪ ንርኣዮ እሞ ንወዳእዮ ድሓን። Nigeria people. እዋይ፣ ኣንቱም ሰባት እናሓደርናሲ ጉድ ክንርኢ ኢና ብስሩ። ኣ? ኣረ ብጣዕሚ ብዙሕ ዝተሸገረ፣ ዝተጸገመ፣ ኣብ ስቓይ ዘሎ ህዝቢ ኣለና፣ ብዙሕ ህዝቢ ኣለና። ንምንታይ እዩ ክንድዙይ ዝኣክል ኣብ ሓደ ናይ ደርፊ ምድላዋት ክንድዙይ ዝኣክል ክብተነሉ ዝኽእል? ምሽላም መሰልኩም እዩ፣ ግን ዓቂንኩም ወይ ከዓ ዋላ ደሓን ኣይተዓቅንዎ እሞ ብኡ ልክዕ ግን በይዛኹም እንዶ ነቶም ዝተጸገሙ ወገናትና እንዳሓግዙልና ቤተሰብ። ኣነ እኮ ርግጸኛ እየ፣ እዚ ሕዚ እዚ ሰብኣይ እዚ ፋዘር እዚ ኣብ ገዝኡ ወይ ከዓ ኣብ ቤተሰቡ ቀረባ፣ ብጣዕሚ ቀረባኡ ዝኾኑ ቤተሰብ ብጣዕሚ ብዙሕ ሽግር ይህሉ እዩ። ንዓቶም በይዛኹም ልቢ ንገር፣ ልቢ ንገር፣ በይዛኹም፣ በይዛኹም። ሕዚ ሓደ ሓውና ጉዳይ ናይጀርያውያን ኣተሓሳሲቡኒ ይብል ኣሎ፣ ናብኡ ክሕልፈኩም። These are don't enter politics inside of Eritrea. I am Afwerki Girmay. Take care, Africa, Nigeria peoples inside politics of Eritrea. Take care, Nigeria peoples, take care. Take care. I am very, very danger man. I am very famous, popular. I am talking English. I am talking everything. I am talking, I am not afraid from everything. I like Africa. Take care their hand. Nigeria people outside their hand from Eritrea people. ቤተሰብ ከም ዝሰማዕኩሞ እዩ፣ ኣፈወርቂ ግርማይ ሓውና ተራሲኑ ተናዲዱ እዩ። Take care of your hands from any politics of Eritrea ይብለና ኣሎ። እንታይ ማለት እዩ ኣይፈልጦን። ምናልባት ትፈልጦ ተሃሊኹም ተሓባበሩኒ። ናይጀርያውያን ኣብ ጉዳይ ፖለቲካ ኤርትራ ዝኣተው ይመስለኒ። I think ሕዚ ኢድኩም ኣልዕሉ እዩ ዝብሎም ዘሎ። ብጣዕሚ ተራሲኑ ዘሎ። ብዛ ምስሊ ግን እንታይ ከም ዘራኸብ ኣይፈለጥኩን። ሕዚ ናብ ካሊእ ቪድዮ ንእሽተይ ትስሕቁላ ቪድዮ ከሕልፈኩም። ላይ ኮይኑ ዕድልካ ስለ ብልዕ ስቕ ኢልካ ሰኣላይ ካሜራማን ሰኣላይ ሰኣለን ነስባ። ካሜራ። ሞባይል ናተይ ከንታይ ባህላይ ክላማዶ ባህላይ። ምንም ኣይትልን፣ ምንም ምንም እንታይ ባህላይ ዳ። እዘን ዝሓፍትና ብዘለዋ ጌራ ካሜራ ሰነድ ትወስድ ኣላ። እኹል ዝኾነ ሰነድ ይመስለኒ። ግን ኩሉ በብዘለዎ ይተሓበን እየ ክብል ዝደሊ። እስኪ ንቐጽል። ኢልካ? ርንጭት ኣለካ ንስኻ ናይ ብሓቂ ወዲ ኢኻ? ሸሞንተ፣ ሸሞንተ፣ ሸሞንተ። ሰብ ኣይኮንካን፣ ሸሞንተ ዘለዎ ሰብኣይ የለን፣ ክልተ እየን ዘለዋና። ኣቱም ሰባት ሸሞንተ ዘለዎ ወዲ ኣሎ ድዩ? ፍጡር ናይ ሰብ ድዩ? ካሊእ እዩ፣ እንታይ እዩ እዚ ነገር እዚ? ኣነ ንሕና ንፈልጥ ክልተ ኢና፣ ሸሞንተ ግን እንድዒ። እዛ ሓውናስ ብጣዕሚ ክንጥየቕ ገይርና ሞስ ትፈልጡ ዲኹም ቤተሰብ? ገሪሙኒ እዩ ዘሎ። እስኪ ሕዚ ከዓ ከሕልፈኩም ናብ ካሊእ። ኣነ መሲለ እኮ እየ፣ መሲለ እኮ እየ። በቃ ኣብ ስነ ስርዓት መርዓ ተመርዔ፣ ኩሉ ገይረ እኮ እየ። ኣምላኽ ኣይፈቀዶን፣ ክሳይ ስለተዘርገ እምበር፣ ገይረ እየ እቲ ንቡር እኳ። ዋ፣ ፍቱሕ ዲኻ? እ? ፍቱሕ ዲኻ? ብቐጥታ ተቐዳዲሙስ ናብ ፍቱሕ ዲኻ ከይዱ? ኣረረረረ። ንዓባ ፍቱሕ፣ ካብቲ ኩሉ ቃልሲ ፍቱሕ ሒዝካ? እወ፣ እወ። ኣነስ ናብራ ገይረ። እወ። በቃ፣ እዚ እኳ እዩ ዝሃስየና ዘሎ። ብጣዕሚ፣ ብጣዕሚ እምበር፣ ብጣዕሚ። ካብዚ ብላዕሊ ካሊእ እንታይ ዝሃሰ ኣሎ? እታ ሓንቲ እታ ፍቱሕ ዲኻ ትብል ቃልሲ ሒዝዋ፣ ቀርቂርዋ። እዚኣ ከውፅእ እንታይ ኣለዎ? ከምዚ ኣይተሰማማዕኻን ዲኻ? ገለ ገለ እኮ ይበሃል እዩ። ከምዚ ዓይነት ነገራት ግን እናስተውዐልና ቤተሰብ፣ እናስተውዐልና፣ ብዙሕ ነገር እዩ ዝጎድለና፣ ከምሳት ክንከውን ከለና። እና ሕዚ ከዓ ንእሽተይ ናይ ሳዕስዒት ነገር ኣላ። እስኪ ሓቢርና ንርኣየን ዘን ኣሕዋትና። ቢራ እውን ይስተ ዘሎ፣ ቢራ እዩ ዘሎ፣ ቢራ ሒዘን እየን ዘለዋ ዘን ኣሕዋትና። ኧረ ካልኣይ ቢራ መፅዩ። ኣረጋግዖ እባ፣ ኣረጋግዖ እባ ኣሕዋትና። እቲ ቢራ ከዓ በይንኽን ኮይንክን ኣይትስተይኦ። ንዓና እውን ንእሽተይ ሃባና እሞ ምሳኽን ክንስዕስዕ። ደስ ምበለና ነይሩ ምሳኽን ተንስዕስዕ። እስኪ ሕዚ ከዓ ካብ ናይ ሳዕስዒት ጉዳይ ከይወፃና ሓደ ሓውና ከዓ ኣብዚኣ እኒኦ። ኣብ ገዛ በይኑሲ ተዓፅዩ ድዩ እናሰተየ ነይሩ ኢልኩም ክትሓስቡ ኢኹም። እስኪ ንርኣዮ። እወ፣ ጀምር፣ ጀምር፣ ጀምር። ቤተሰብ፣ ደርፊ ትሰምዑ ኣለኹም? ዝኸፈተ ደርፊ እኒኦ ድዩስ ወይ ቀጣ እዩ? ኧረ ሽሽ ኢሉ በቃ። እዋ፣ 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 እዋ። እወይ፣ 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 እወይ። ኣብዚ ገዛ በይኑ ዶ እናሰተየ ይጸንሕ ይኸውን? ካብ ናይ ስዕስዒት ጉዳይ ኣይንወፅን ሕዚ እውን ቤተሰብ። ሓደ ቀሺ ኣቦና ከዓ ኣብ ውሽጢ መኪና ኮይኖም በሎ ይብልዎ ኣለዉ። ስቕ ኢሎም እስኪ ንርኣዮም። ዋይ ክጥዕም። ኣቐሽቲ ይስዕስዑ ድዮም ቤተሰብ? እ? ኧረ እዚኣ ሕቶ ንገሩና፣ ኣነስ ብዙሕ ኣይፈለጥኳን። ኣብዚኣ እውን ይስዕስዑ ኣለዉ፣ እስኪ ርኣይዎም። ትቕርብ ቅርብ። ዋይ ክጥዕም። ኮቦርታ ድርብ። ዋይ ክጥዕም። ስዕም ስዕም። ዋይ ክጥዕም። ኣቱም ሰባት፣ እንታይ እዩ ዝፍጠር ዘሎ? እዞም ኣቦታትና እውን ይስዕስዑ እዮም ዘለዉ። ኩሉ ናይ ሳዕስዒት ወልፊ እዩ ሒዝዎ ዘሎ ኣብዚ ሰዓት እዚ። ኧረረረ፣ ብጣዕሚ እዩ ዝገርመና ዘሎ። ዋ፣ እንታይ ክፍጠር ከሎ እዩ ክሳብ ክንድዚ ዝኣክል? እስኪ ሕዚ ከዓ ቤተሰብ ዲቁ ዝብለና ነገር ኣለዎ፣ ሓቢርና ንስማዓዮ። ኣብዚ ቲክቶክ ዝዛወር ዘረባ ዝረኣኽዎ ኣሎ፣ ተወጊዙ ገለ ዝብል። መን ክጉዘኒ? እዋ። ንዲቁ መን ክውግዞ ቤተሰብ? ኣ? እስኪ። ኣየናይ ካህን? ኣይ ዝወገዘኒ ዝበሃል የለን። ከምኡ ዘታልሉኹም ብዙሓት ሰባት ርእየ ኣለኹ። ሓደ ብመሰረቱ ከውግዘካ እንተኾይኑ እቲ ካህን ምሳኻ ክውዕል ኣለዎ፣ ምሳኻ ክምህር ኣለዎ። ተወጊዙ ኢሉ ዝጸሓፈ ካህን እውን የለን። ንምንታይ ንጋደል? ከይፈተኻ ኢኻ ትጋደል፣ ነግረካ እየ። ኻዚ ሒዝካ ብዛዕባ ሰላም እንተዘይዘሚርካ፣ ዕርቂ እንተዘይፈጢርካ፣ በዝኹን በዝኹን ዓረር ባዕላ ክትመጸካ እያ። ዓረርስ ባዕላ ክትመጸካ እያ። ዘክርዎ። ዓረር ከመይ ኢላ ከም ዝመጸትና፣ ከመይ ኢልና ንበረኻ ከም ዝወጻና ትፈልጥዋ። ኸዚ እውን ኣነ ይጋደልን፣ መን ክጋደለሎም እዩ? ከይፈተኻ ወይ በዚ ወይ በዚ ክትጋደል ኢኻ። ትፈልጥዎም ኢኹም፣ ቅድሚ ጦርነትና ኣለና ተጋሩ ተቃራኒ ኮይኖም ይጋደሉና ነይሮም። ዋላ እኳ ምስቲ ሓደ ጉጅለ እንተዘይተጋዲልካ፣ ምስቲ ሓደ ጉጅለ ኮይንካ ግን ክትጋደል ኢኻ። ዓረር ትመጸካ እያ ንባዕላ። እና ቅድሚ ዓረር፣ ንዓረር ኣይተወለድናን ወይ ድማ ንዓረር ካብ ትብል፣ ዓረር ቅድሚ ምጅማራ ኢኻ ዓረር ከም ዘይትድሊ ብሰላም ከም ዝሰማዕኩምዎ እዩ። ተጋሩ በይዛኹም ዶ ንረዳዳእ? ኣይመስለኩምን? ዝኾነ ኮይኑ እቲ ኩነታት ሕማቕ እዩ ዘሎ እና መረዳዳእ ብቻ እዩ ካብዚ ሕማቕ ግዜ እዚ ከውፀና ዝኽእል። ቤተሰብ ንሎማዓንቲ ነበረኒ ምድላው በዚ ዛዚመ ኣለኹ። ተተመቺኩም ሼር፣ ሳብስክራይብ ምግባር ከይትርስዑ። ሰላም።